መጺኡ ኩሉ ግዜ ሓድሽ ነገር ኣሎ ኣብ ህይወት። ኣነ እየ ኢሉ በቃ ቀዳማይ ኣነ እየ። ኣታ ሽም ክኣትወሉ፣ ኣታ ያዕቆብ፣ ኣታ እስራኤል፣ ኣነ ዝጸዋዕኹኻ፣ ኣነ ዝመረጽኩኻ፣ ናተይ ዝገበርኩኻ፣ ኣነ እቲ ናይ ቀደም ኣነ እየ፣ ቀዳማይ ኣነ እየ፣ ዳሕረዋይ ኣነ እየ። ስለዚ በቃ ከምዚ ዘየሰክፈና ምሽ ኣሎ፣ ኣቱም ዓቢልና ዝነብር፣ ጠጠው ኢልና ክንነብር ከትባዓና ዝኽእል፣ ጠጠው ክንብል ናይ ገዛ ርእስና ዓቕሚ፣ ናይ ገዛ ርእስና ክእለት ኣይኮነን፣ ናይ ገዛ ርእስና ኣካይዳ፣ ናይ ገዛ ርእስና ሲስተም ኣይኮነን ደው ዘብለና። እቲ ቀዳማይ ንሱ፣ እቲ ኣነ እየ ኣምላኽና፣ እቲ ቀዳማይ ኣምላኽና፣ እቲ ዳሕራይ ዝኾነ ኣምላኽና ንሱ ስለ ዝሓዘና ጥራይ ኢና ጠጠው ኢልና ዘለና። ስለዚ ካባኻ ኣይኮነን፣ ካባኺ ኣይኮነን፣ ካብ ክእለትካ ኣይኮነን፣ ካብ ናትካ ጽቡቕ ህይወት ኣይኮነን፣ ኣይኮነን፣ ንሱ እዩ። ኣነ እየ፣ ኣነ እየ፣ እስኪ ኣነ እየ ይብላ ኣሎ ኣምላኽና፣ ኣለኹ ይብላ ኣሎ እግዚኣብሔር። ኣነ ኣለኹ። ሃሌሉያ። ኣሎ። ክብሪ ንኣምላኽ ይኹን። ኣታ ጸዋዕኹኻ፣ ሽምካ ውሰዶ፣ ንዓኻ እትወልኡ። ኣታ ያዕቆብ ይብላ ኣሎ፣ የእትውዮ፣ ሽምኪ እትውልኡ። ኣታ ሽምካ እትወሉ ሓወይ፣ ኣታ ሽምኪ እትውሉ። ዝጸዋዕኩኻ እስራኤል ስምዓኒ፣ ጽቡቕ ጌርካ ስምዓኒ። ኣነ እየ፣ ኣነ እየ፣ ኣነ እየ ይብላ ኣሎ። ክብሪ ንኣምላኽ ይኹን። ናይ ሎሚ መዓልቲ ስብከተይ እምበኣር እቲ ዘለኹ እየ ዘለኹ። ኣለኹ ይብል ኣሎ እግዚኣብሔር። እቲ ዘለኹ እየ ዘለኹ። ንዓይ ንርእሰይ እንደ ሰቢኸያ፣ ንርእሰይ ወሲደያ፣ ሽዑ እንዳሰብሓለይ እንድኸይዱ ኣምላኸይ ህያው እዩ ኣሎ። ኣነ እየ ይብለኒ ኣሎ ኣምላኸይ። ኣለኹ፣ ኣለኹ ይብለካ ኣሎ። ኣለኹ ይብለክ ኣሎ። እዛ ሽም እዚኣስ ከመይ ገይራ እያ ወፂኣ ድሕር ዳልና ከዓኒ ናብ ዘፀኣት ክንከይድ ኢና። ክብሪ ንኣምላኽ ይኹን። የሱስ፣ ክብሪ ንኣምላኽ ይኹን። የሱስ ክርስቶስ ጎይታ። ናይ ኣምላኽ ክብሪ ማእኸልና ኣሎ። ኦ ክብሪ ኣምላኽ ክግለጽ፣ ምንቕቓሕ ክኸውን። እወ እግዚኣብሔር ኣብ ማእኸል ኣሎ። ኢዱ ንምድሓን፣ ኢዱ ንምንጋፍ መጺኣ ኣላ። ኣቱም ኣሕዋተይ፣ በቃ ደይ ንሱ ኢና ንደሊ። ኣነ እኮ ነዛ ነሰይ በቃ ኣምላኽ ኣሎ፣ ኣሎ። ክብሪ ንኣምላኽ ይኹን። ርኢኹም ዝትንከፋ ዘለዋ፣ እዚ ስቕ ኢልካ እኮ ኣይኮነን ዘሎ እኮ ኣትዩ ምትንኻፍ ስለ ዘሎ እኳ እዩ። እቲ ሓይሊ፣ እቲ ክብሪ ስለ ዝመጸ እኳ እዩ። ስልካ ብኣፍካ ትኸፍት ኢኻ፣ ስልካ ትነብዕ ኢኻ። ዋ፣ ስልካ ምንባዕ ዶ ኣሎ ድዩ? የለን። ከይተተንከፍካ ኣይትነብዕን ኢኻ። ዘይተተንከፈ ኣይነብዕን እዩ። ዘይተተንከፈ ኣይዝምርን እዩ። ዘይተተንከፈ በቃ ድምፁ ኣየስምዕን እዩ። ዝተተንከፈ ግን ይዛረብ። ዝተተንከፈ ግን፣ ዝተለወጠ ግን ገለ ነገር ይገብር። ናይ ኣምላኽ ነገር ክመጽእ ከሎ፣ ናይ ኣምላኽ ነገር ምትንኻፍ ክኸውን ከሎ ግን ገለ ነገር ኣሎ። ስለዚ ኣብ ቁጽሪ 13፣ 14 ከምዚ ኢልዎ፣ ሙሴ ድማ ንኣምላኽ፣ "እንሆ ናብ ደቂ እስራኤል መጺኤ፣ ኣምላኽ ኣቦታትኩም ናባኻትኩም ልኢኹኒ ምስ በልክዎም፣ ስሙ መን እዩ እንተበሉንስ እንታይ ክብሎም እየ?" በሎ። ኣምላኽ ከኣ ንሙሴ፣ "እቲ ዘለኹ እየ ዘለኹ" ድማ በለ። ንደቂ እስራኤል፣ "እቲ ኣለኹ፣ I am that I am፣ ኣነ ኣለኹ። ስለዚ ኣነ መጽየ ዘለኹ፣ ሕጂ ግን ብምንታይ እየ መጽየ ዘለኹ? ብኣለኹ እየ መጽየ ዘለኹ።" ምክንያቱ ህዝቢ እስራኤል ኣበይ ነይሩ? ኣብ መከራ። ህዝቢ እስራኤል ኣብ ጸበባ፣ ህዝቢ እስራኤል ኣብ መግዛእቲ፣ ህዝቢ እግዚኣብሔር ርእሱ ኣድኒኑ እዩ ዝኸይድ ነይሩ። ሰይጣን ከም ድላዩ ዓማጺጽዎ፣ ጸላኢ ከም ድላዩ ዓማጺጽዎ፣ ምንም ነገር ትንኽ ከም ዘይብል ገይሩ ከረው ኣቢሉ ሒዝዎ ነይሩ። ግን እቲ ኣለኹ መጽዩ፣ ክፈትሖ መጽዩ፣ ከናግፎ መጽዩ፣ ኣነ ኣለኹ ኢሉ። ውይ! ክሳይና ለሚድናያ እንዲና፣ እቲ ቃል ኣምላኽ ለሚድናያ ስለ ዝኾንና ኢና። ኣጆኹም። ደቂ እስራኤል ኣብቲ ናቶም መከራ ዘይኣተና ጥራይ ኢና። ንዓይ ንዓኻትኩምን ፈርዖን ዝበሃል ሰብኣይ ስለ ዘይገዝኣና፣ ፈርዖን ዝበሃል መንፈስ ግን ገዚእና ነይሩ እዩ። ፈርዖን ዝበሃል ሰይጣን ግን ገዚእና ነይሩ እዩ። ከም ድላዩ ዓምጺጹ ርእስና ኣድኒና፣ ጥቕንዕ ከም ደይንብል ገይሩ ሒዝና ዝነበረ፣ ፈጺምና ከም ደይንነቓነቕ፣ ፍንኽ እንተበልና ምንም ክንገብር ኣብ ደይንኽእለሉ ኣሲርና ዝነበረ፣ እቲ ኣለኹ ግን መጺኡ። ንሱ ግን መጺእና፣ ኣብ መስቀል ተሰንኪሩ ዝሞተልና ወዲ ህያው ኣምላኽ፣ ንሱ ምስ ተንከፈና ግን ርእስና ከነቕንዕ ጀሚርና። ርእስና ክንቀንዕ ንኽእል እቲ ኣለኹ ምስ መጸ እዩ። ርእሲ ክቐንዕ ዝኽእል የሱስ ክርስቶስ ምስ ተንከፈ ጥራይ እዩ። ስለዚ ደቂ እስራኤል ሓንቲ ነገር ዕድሎም ሓንቲ እያ ነይራ፣ ክመጽእ ኣለዎ እቲ ኣለኹ። I am that I am። ያህዌ፣ ያህዌ ኣምላኽና ስሙ ይባረኽ። ሕጂ እዚ ጽቡቅ ገይሮም ኣጽኒዖም ዝሓዝዎ ካልኦት ሃይማኖታት ስለ ዘለዉ ኣእምሮና ኣይኮነን። ያህዌ ኣምላኽና እዩ። ያህዌ ኣምላኸይ ይባረኽ። ያህዌ ስም እግዚኣብሔር ዝተባረኸ ይኹን። እግዚኣብሔር፣ ቅድሚ ሕጂ እውን ተዛሪበ ኣለኹ። እግዚኣብሔር ማለት፣ እግዚኣ ማለት ጎይታ ማለት እዩ። ብሄር ማለት ከዓኒ ሰባት ማለት እዮም። ስለዚ ጎይታ ናይ ሰባት፣ ጎይታ ህዝቢ፣ ጎይታ ኣህዛብ እያ ሽሙ ብትግርኛ ብእግዚኣብሔር ክትጽዋዕ ከላ። ግን እግዚኣብሔር ግን ሓለፋ እዩ። ሓለፋ እዚ ሽም እዚ እዩ እግዚኣብሔር። ሓለፋ ናይ መላእኽቲ ኣምላኽ እዩ። ናይ ነገስታት ኣምላኽ እዩ። ናይ ሰማያት ኣምላኽ እዩ። ናይ ፀሓይን ወርሕን ኣምላኽ እዩ። ናይ ባሕሪ ኣምላኽ እዩ። ንኹሉ ክመልኽ ዝኽእል ስም ዘሎ። ዝጸዋዕኹዎ እዩ ኣምላኽና። ዋ! ዘመኖም መጺሎም ደቂ እስራኤል። ዘመኖም መጺሎም። ሙሴ ሓደ ሽም ሒዙ ኸይዱ። ኣጆኻ ኢልዎ፣ ሓደ ሽም ሒዙ ኸይዱ። ያህዌ፣ እቲ ኣለኹ፣ እቲ ዘለኹ እየ ዘለኹ፣ ኣነ መጺአ ኣለኹ። ዓቕሎም ጽብብ ኢሉ ምእማን ክሳዕ ዝስእኑ ግን ኣርእይዎም ከኣኒ። ኣብ ምድሪ ፈጺሙ ተኣምራታት ተራእዩ ዘይፈልጥ ነገራት ከኣኒ ኣርእይዎም። እቲ ስሙ ሓያል እዩ። ሃሌሉያ! ክብሪ ንኣምላኽ ይኹን። ሎመዓልቲ ክልተ ኣሕዋት መረጋገጺ ገይሮምለይ፣ እግዚኣብሔር ይመስገን። ሓፍትና ንርሽ ክትጽሊ ከላ እንታይ ኢላ ነይራ? ዕረፍቲ ብየሱስ ጥራይ። ደጋጊማ ምስ መጻ ሽዑ፣ ዋይ፣ ኣታ ኣምላኸይ ተመስገን ኢለ። ምኽንያቱ ምስቲ መልእኽቲ ዝተተሓዘ። ሓወይ ከኣ ነዛ መዝሙር ኣምጺእዋ፣ ነታ ሳምራዊት ሰበይቲ፣ ኣብኡ ክንኣቱ ኢና። ቅልጥፍ ቅልጥፍ ኢለ ክዛረበ ግዜ ስለ ዘየለ፣ እግዚኣብሔር ይመስገን። ስለዚ ሓደ ነገር ንሓዝ፣ ንደቂ እስራኤል ኣምላኽ ንዕኦም ተስፍኦም ሓድሽ ክገብሮ ዝኸኣለ ኣምላኽ በቲ ህያውነቱ ኣምላኽ ስለ ዝተገልጸ፣ በቲ ኣለኹ ስለ ዝተገልጸ። ኣለኹ ማለት እንታይ ማለት እዩ? ኩሉ ግዜ ኣለኹ። ዘይልወጥ ኣምላኽ። ንስኻ ተኸድካ፣ ንስኻ ተወደቕካ፣ ንስኻ ተተሳእኻ፣ ንስኻ ተሓየልካ፣ ንስኻ ተተሳእኻ፣ ንስኻ ክሳይ እንተኾንና፣ ከምኡ ዘይኮነ ኣምላኽ፣ ብገዛእ ርእሱ ዝተኣማመን ኣምላኽ ኣለኹ። እንተ በርታዕና ኣለኹ፣ ተደኸምና ኣለኹ። ኣምላኽና ኣይልወጥን እዩ። ኣንኮንዲሽናል ላቭ ዘፍቀረና ኣምላኽና ስሙ ይባረኽ። ዋው! ጎይታና የሱስ ክርስቶስ፣ የሱስ ክርስቶስ ኣብ ምድሪ ብድንግል ማርያም ክውለድ ከሎ፣ በየናይ ሽም እዩ ተገሊጹ እንድሕር ደኣ ኢልና፣ በዚ ሽም እዚ ተገሊጹ። ህያው ኣምላኽ፣ ኩሉ ግዜ ዘሎ፣ ምሳኻ ዘሎ። እንሆ ድንግል ክትወልድ፣ ወንጌል ማቴዎስ፣ ደሓን ጥቕሲ እንዳጠቓና ክንከይድ፣ ወንጌል ማቴዎስ ቀዳማይ ምዕራፍ፣ ወንጌል ማቴዎስ ቀዳማይ ምዕራፍ፣ የሱስ ወዲ ህያው ኣምላኽ ስሙ ይባረኽ። ቁጽሪ 21፣ 22 ኣብኡ ዘሎ ሕርዳ፣ ወዲ ክትወልድ እያ፣ ንሱ ኸኣ ንህዝቡ ካብ ሓጢኣቶም ከድሕኖም እዩ እሞ፣ ስሙ የሱስ ክትሰምዮ ኢኻ። እዚ ኩሉ እቲ እግዚኣብሔር ብነቢይ ተዛረቦ ክፍጸም ኮነ፣ ከምዚ ዝብል፣ እንሆ ድንግል ክትጠንስ፣ ወዲ እውን ክትወልድ እያ፣ ስሙ ኸኣ ኣማኑኤል ክብልዎ እዮም። ትርጉሙ ድማ ኣምላኽ ምሳና እዩ። በቃ ኣማኑኤል ማለት እሱ እዩ፣ ኣለኹ ማለት እዩ። ኩሉ ግዜ ኣሎ፣ ኣብ ማእከሉ ዝርከብ ኣምላኽ፣ ናትና ኣምላኽ ግዑዝ ኣይኮነን፣ ስእሊ ኣይኮነን፣ ወይ ከኣ ጣኦት ኣይኮነን። ኣብ ማእከል ህዝቡ ዝርከብ ኣምላኽ እዩ። ኣብ ውሽጢ ህዝቡ ዝርከብ ኣምላኽ እዩ። በቃ ንተኣከብ፣ ብስሙ ንተኣከብ፣ ኣምላኽና ኣብ ማእከልና ኣሎ። ንኸዶ ዘይኮነ ዝመጸና ኣምላኽና። ንሕና እኮ ኣብዚ ተኣኪብና ዘለና ንኣምላኽ ክንረኽቦ ኣይኮንና ንመጽእ ዘለና። ኖ፣ ኖ፣ ኣምላኽ ንሕና ክንእከብ ከለና ኣምላኽ ዝመጽእ በቃ ሓቢርና ክነምልኾ ስለ ዘለና እምበረ ኣምላኽ መንፈስ እዩ። እቶም ዝሰግዱልካ ብሓቅን ብመንፈስን ክሰግዱሉ ይግባእ። ጽሑፍ እዩ። ናይ ጣዖታት ግን እንታይ እዮም ደልዩ? ሙጽኒ እዮም ዝብሉ። ሙጹ። ኪድ። እንደገና ሃበኒ እዩ ድብል ጣዖት። ኣምላኽ ግና ኣምላኽና ንዓና ዝህበና ኣምላኽ እዩ። ወሃቢ ኣምላኽ እዩ ዘለና። ስለዚ ኣማኑኤል ኣምላኽ ኣብ ማእኸሎም ኣሎ። ክብሪ ንኣምላኽ ይኹን። ካልኣይቲ ጥቕሲ ክንከይድ ኢና። ኣነ እየ ዝበለን ጎይታ ገለ ጥቕስታት ክንጠቅስ ኢና። ኣነ እየ ኢሉ ዝጠቐሰን ጥቕስታት ኣብኡ ኸዓ ዝተፈጸመ ፍጻመታት ክንርኢ ኢና። ወንጌል ማቴዎስ ምዕራፍ 11። ወንጌል ምዕራፍ 11 ቁጽሪ 29ን 30ን። ኣነ ለዋህ እየ ኢሉ። ሕጂ ብትግርኛ እንታይ ትብል? ኣብ ማእኸል ለዋህ ኣትያ ኣላ። ግን ኣብ ካልእ ቋንቋ ግን I am፣ ሕጂ ኣብ ናይ እንግሊሽ ሕጂ ርኢናዮ፣ I am ኢሉ ይጅምር። ኣብዚኣ ግን እንታይ ኢልዎ? ኣነ ለዋህ እየ። በቃ ኣምላኽና እንታይ እዩ? ለዋህ እዩ ኣምላኽና። እየ እንዲ ኢሉ ዘሎ ሽሙ እዩ እሱ። I am ማለት ኣነ ያህዌ ኣምላኽ፣ ኣነ ኣምላኽ፣ ኣነስ እንታይ እየ? ለዋህ ኣምላኽ እየ። ኣምላኽና ለዋህ ኣምላኽ እዩ። ዝልዋሃልና ኣምላኽ፣ ዝድንግጸልና ኣምላኽ፣ ኣብ ጉዳይና ዝኣቱ ኣምላኽ፣ ጎደሎና ዝምልእ ኣምላኽ እዩ። ኣነ እንታይ ኢሉ? ለዋህ እየ። ልበይ እውን ትሑት እዩ፣ ኣርዑተይ ፈኩሽ፣ ጾረይ እውን ቀሊል እዩ እሞ ኣርዑተይ ጽሩ፣ ካባይ እውን ተምሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም። በቃ፣ ስለዚ ነጥብታት ኣለዋ ኣብኡ። ንሱ ለዋህ እዩ፣ ልቡ እውን ትሑት እዩ፣ ኣርዑቱ ፈኩሽ እዩ፣ ጾሩ እውን ቀሊል እዩ። ስለዚ ነዚ ቀሊል ዝኾነ ኣርዑተይ እንታይ ግበርዎ? ጾሩ። እንደገና ካባይ እንታይ ትገብሩ? ካባይ ከዓ ተምሃሩ፣ ንነፍስኹም ከዓ ዕረፍቲ ክትረኽቡ ኢኹም። ስለዚ ወዲ ሰብ ካብ ናይ ገዛእ ርእሱ ጻዕርን ላዕልን ታሕትን ኢሉ ክዓርፍ ኣይክእልን እዩ። ሰባት ብዝተፈላለየ መገዲ ንርእሶም ከድሕንዋ፣ ንርእሶም ከበርትዕዋ፣ ንርእሶም ከሐይልዋ፣ ወይ ድማ ብገንዘብን ብዝተፈላለየ ዓይነት ነገራትን መጺኻ በቃ ኣለኩም እንድዩ ንርእስኻ በቃ ኣሐጉስ ባህ ዕረፍቲ ኣሰይ ክትብል ትፍትን። እሱ ግን ዕረፍቲ ኣይህብን እዩ። ዕረፍቲ ዝህብ የሱስ ክርስቶስ እዩ። ኣነ እየ ኢሉ ማለት እዩ። ናይ ዕረፍቲ ዋና ምንጪ መን እዩ? የሱስ እዩ። ስለዚ ኣነ ለዋህ እየ ኢሉ ርእሱ ክገልጽ ከሎ ሰባት እንታይ ይረኽቡ? ድሕር ደኣ ኢልና ኣብዚኣ ኸ እንታይ ዕረፍቲ ይረኽቡ። ዕረፍቲ ምርካብ ኮ ቀሊል ነገር ኣይኮነን ኣሕዋተይ። ሰብ ክዓርፍ ኢሉ ደይፍትኖ ነገር የለን። ሰብ ክዓርፍ ኢሉ ደይደልዮ ነገር የለን። ሰብ ክዓርፍ ኢሉ ደይገዝኦ ነገር የለን። ማቴርያል ኮ ትገዝኦ ሓደ ሓደ ግዜ እውን ክሐጉሰና ባህ ክብለና ክንሪኦ ከለናስ ኣሰይ ክንብል ኢና ንገዝኦ። ኣቑሑት ክብር ዝበለ ወይ ገለመለ በስ ይብለካ ከምኡ። ግን ዕረፍቲ ኣይህበካን እዩ። ሸዓን ሸዓን ትምኖ። ዘይምኖ ጎይታ፣ ዘይምኖ ፈጺሙ በቃ ዘመናትና ብምሉኡ ርኢናዮ ጎይታ ለይትን መዓልትን ዓቕልና ጽይብልና ብሓጎስ። ሓቀይ እንድየ። ከምዚ ኸማይ ትኾንኩም ከምኡ ኢኹም። ክድቅስ ከለኹ ብዛዕባ ጎይታ ሓስብ፣ ምስ ተበራበርኩ ጎይታ ይሓስብ፣ ክትስእ ከለኹ ጎይታ ይሓስብ፣ ኣብ ስራሕ ጎይታ ይሓስብ። ዋ ወሲድና በቃ እኮ ኣሰይ። ዋ ኣቱም ኣሕዋተይ በቃ ባህ ይበለና እዚ ኣምላኽ እዚ ወሪስዎ ሓሳብ። ብምሉእ ልብኻ፣ ብምሉእ ሓሳብካ፣ ብምሉእ ሓይልኻ ንዕኡ እንታይ ግበሮ? ኣምልኮ። በቃ ንብጻይካ ከም ነብስኻ ግበር፣ እንታይ ኣፍቅሮ። ንዕኡ ግን እንታይ እዩ? ብምሉእ ሓይልኻ፣ ሓይልና በቃ ኣብዚ በቃ ንሰርሕ ነገ ንጎይታ ኩሉ ወሲድዎ፣ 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 ወሲድዎ። ኣሰይ። እስከ ከማይ ዝኾነ ሕጉስ በለ ኣሰይ እስከ ይበል። ኣውፅዮ እንደገና ፅቡቅ ጌርኪ ኣሰይ። ኩሉ እንዳሰምዐ በቃ ኣሰይ። ደጨንቑኻ ደጨንቑና ብዝተፈላለየ መገዲ ኸይቦምና ዝነበሩ ንዓታቶም ስኒ ኣሰይ። ዋ እንታይ ኢኺ ጓለይ ኣብ ኩሉ መዝሙርኪ ኣሰይ ኣሰይ ትብሊ ኢልዋ። እሰይ ወዳ ንግዱ ኣብ መዝሙር ኣብ ኩሉስ እሰይ ኣሰይ ተስብሉ። ሓቃ እያ። ካብቲ ዝገርም ነገር ከዓኒ ኣስተንቲኖ እየ ሕጂ ዝዛረቦ ዘለኹ። ካብቲ ብዙሕ ግዜ ኣሰይ ምባላስ ንደቆም ወዶምሲ እሰይ ኣውፅኦምሉ። ኣብቲ ገዛ ኩሉ ግዜ እንታይ ኣሎ ማለት እዩ? ውሽጠይ ገለ ነገር ወሪርኒ፣ ተሰሚዕኒ፣ ሓጎስ ውሽጠይ ወሪርኒ፣ ደስ ኢልኒ። ስምዑኒ፣ እንታይ እዩ ኣብቲ ገዛ ኩሉ ግዜ እንታይ ኣሎ ማለት እዩ? ትፀውዕዎ ኢኹም ኣሰይ። ስለዚ ህይወትኩም ኣሰይ እዩ ማለት እዩ። ክብሪ ንኣምላኽ ይኹን። ስለዚ እሱ እዩ ዕረፍቲ ብጎይታ እዩ። ብምንም ነገር ክንዓርፍ ኣይከኣልናን። ብዙሕ ነገር ኣብ ህይወት ሰባት ኢና፣ ኣብ ብዙሕ ነገር ኣብ ስጋ ስለ ዘለና፣ ኣብ ዝወደቐ ስጋ ኮይንና ነዚ ስጋ እዚ ከነሐጉሶ ኢልና ደይፈተናዮ ነገር፣ ደይገበርናዮ ነገር የለን። ዕረፍቲ ዝሃበና ግን ጎይታ ጥራይ እዩ። ብምንም ነገር ክርከብ ዘይክእል፣ ዋጋ ደይክፈሎ፣ ባዕሉ ዋጋ ከፊሉ ዕረፍቲ ዝህበካ፣ ዋይ ከምዚ ዓይነት ኣምላኽ ኣሎ ዲታ? ዋጋ ደሙ ባዕሉ ሲሱ፣ ፅንቅቕ ኣቢሉ ደሙ ኣፍሲሱኒ ዕረፍቲ ዝረኸቡ ሓጎሱ ንዘለኣለም ንበር ኢሉኒ። ክብሪ ንጎይታ ይኹን። ስለዚ ውፅኢት ናይዚ ድሕር ደኣ እንታይ እዩ ድሕር ደኣ ኢልና፣ ሰባት ነብሶም ይዓርፉ። ናብዚ ለዋህ ኣብዚ ኣምላኽ ድሕር ደኣ መፂኦም፣ ነዚ ኣነ ለዋህ እየ ድብል ዘሎ ኣምላኽ ናብኡ ምስ ቀረቡ ሲ ሰባት ዕረፍቲ ይረኽቡ። ኣንታ ናብ ጎይታ ንዑ እንዳበልና ንልምኖም ዘለና እኮ ንሕና ዝጠዓምናዮ ነገር ስለ ዘለና እዩ። ኣብ ህይወትና ለውጢ ስለ ዝረኣና ኢና እኮ። ኣብ ህይወትና ሓድሽ ነገር ስለ ዝተለማመድናዮ እኳ እዩ። ዘይምኖ ጎይታ። ክብሪ ንጎይታ ይኹን። ወንጌል ማቴዎስ 14፣ 25 ክሳብ 32 ዘሎ፣ ኣብኡ ኸዓ ኣነ እየ ኢሉ ኣሎ ጎይታ። ኣምላኽ ይመስገን። ኣብ ግዜ ጽብብ ዝበሎም ግዜ፣ ዓቕሎም ኣብ ዝጸበቦም ደቂ መዛሙርቱ ስኒ፣ በቃ ሽዑ እንታይ ኢልዎም? መጺኡስ ኣነ እየ ኢሉ፣ ኣይትፍርሁ ኢልዎም። ኣምላኽ ይመስገን። ፍርሃትካ ድወስድ ጎይታ፣ እግዚኣብሔር ይመስገን። ፍርሃትካ ድወስድ፣ ራዕድኻ ድወስድ ጎይታ፣ ነቶም ራዕራዕ ዘብሉኻ ጸጥ ዘብል ጎይታ። ሃሌሉያ። ቁጽሪ 25 እየ ጀሚረያ ዘለኹ። ደሓን ካብ 22፣ ሽዑ ንሱ ንደቀ መዛሙርቱ ናብ ጃልባ እተዉ እሞ ነቶም ሰብ ክሳዕ ዘሰናብቶም ናብ ማዕዶ ክቕድም ብግዲ ይበሎም። ኪዱ ኢልዎም። ብግዲ ማለት እንታይ ማለት እዩ? ግዴታ ኢልዎም፣ ክትከዱ ኣለኩም ኢልዎም። ደሓን ምሳኻ ደይ ንጸንሕ፣ ቁሩብ ኣጋይሽ ኣለዉኻ፣ ድብላዕ ዝስተ ገለ መለ፣ ቅድሚኡ ዝተገበረ ተኣምራት ስለ ዘሎ፣ ድብላዕ ዝስተ ገለ መለ፣ ገለ ሓገዝ የድልየካ እዩ እሞ ገለ ኢሎሞ፣ ብግዲ ክትከዱ ኣለኩም፣ ሕለፉ ኢልዎም። በቃ ተኣዚዞም ከዓ ከይዶም። ሕጂ ተኣዚዞም እንዳኸዱ ከለዉ እንታይ ይብል? ነቶም ሰብ ኣሰናቢቱ ክጽሊ ናብ ብሕት ዝበለ ከረን ደየበ፣ ምስ መሰየ ኸዓ ኣብኡ በይኑ ነበረ። እታ ጃልባ ኣብ ማእኸል ባሕሪ ምስ በጽሐት ግና ንፋስ ብቕድሚኣ ነበረ እሞ ብማዕበል ትጭነቕ ነበረት። ሃሌሉያ! ሎሚ ትጭነቕ ነፍሲ ምድሓን ክትረክብ እያ። ትጭነቕ ነፍሲ፣ ብዝተፈላለየ ነገር ዓቕላ ዝፀበባ ዘመና መፂኡላ ኣሎ። ኣምላኽ ይመስገን፣ እቲ ኣለኹ ኣብ መፂኡ ኣሎ። ክብሪ ንኣምላኽ ይኹን። ሕጂ እንታይ ይብል ኣሎ? ንፋስ ብቕድሚት ትጭነቕ ነበረት ይብል። ሕጂ ይረኣየና። ኣብቲ ማዕበል ንእቶ ይረኣየና። ናይ ሰባት ጭንቀት ይረኣየና። ክሳቐዩ ከለዉ ይረኣየና። ክናወፁ ከለዉ ይረኣየና። ኣሕዋተይ፣ ንዑ እንዳረኣና ክንሰምዖ ከለና እንታይ ይብል ኣሎ? የሱስ ከዓ ባሕሪ ባሕሪ እናኸደ ብራብዓይ ምቃል ለይቲ መጾም። እቲ ራብዓይ ምቃል ለይቲ ከዓ እንታይ እዩ? ናብ ወጋሕታ ገጽካ ትኸድ። ግን እቲ ጸልማት ናቱ ግን ብርቱዕ እዩ። ብርቱዕ ጸልማት እዩ። ድቕድቕ ጸልማት እዩ። ምንም ነገር ክትርእየሉ ዘይትኽእል ዘፍርሕ ጸልማት እዩ። ኣብዚ ግን ጎይታ ይመጽእ ኣሎ። ሕጂ ከምዚ ምስ ኮነ የሱስ፣ እቶም ደቀ መዛሙርቲ ከዓ ባሕሪ ባሕሪ ክኸይድ ምስ ረኣይዎ ምትሃት እዩ ኢሎም ከዓኒ ሰንበዱ። ፈሪሆም ከዓ ጨደሩ። ረኣይዎ ሕጂ በቲ እንታይ ኣሎ? ወጋሕታ እዩ፣ ርባዕ ለይቲ ዝብሎ ዘሎ። ካልኣይ ንፋስ እታ ማሕበር ከዓ፣ እታ ጃልባ ትባዕ ወይ ይናወጥ፣ ትናወፅ እያ ዘላ። ዋላ ማሕበር እውን ሓደ ሓደ ግዜ ትናወፅ እንድያ። ኣብ ምንዋፅ ከዓ ጎይታ ከዓ ኣለኹ እየ ይብል ማለት እዩ። ሃሌሉያ፣ ክብሪ ንኣምላኽ ይኹን። ኣብዚ ግዜ እዚ ንረኣይ ይረኣየና፣ ጸልማት እዩ፣ ንፋስ ብርቱዕ እዩ ዘሎ። እንደገና ከዓኒ ኣብ ናይ ብርቱዕ ንፋስ ከዓኒ ነውፂ ከሎ ገልበጥ እናበልካ ሰብ ዝመስል ከዓ ኖርማል ኮይኑ ከዓ ዝመፅእ ከዓ መፂዎም። ኖርማል ኮይኑ መፂዎም። እንደገና እሱ እንታይ ገይርዎም? ኣፍሪሕዎም ከዓ እሱ። በቃ ብኩሉ ነገር እዩ ዝፀይብዎም ዘሎ ማለት እዩ። ኣብዛ ግዜ እዚኣ ፍርሃቶም ጨዲሮም እዮም። ኣታ ጠፋና ወይ ጫ ጫ ጫ ጫ ዳልክስ። ኣነ እየ መፂኡ። እቲ ኣነ እየ ዝመፅእ ንማዕበላት ንባሕሪ ጸጥ ዘብል ጎይታ መፂኡ ኣነ እየ ኢልዎም። ሃሌሉያ። ሎሚ ንዘናውፀና፣ ንዘጨንቐና፣ ብዝተፈላለየ ነገራት ዓቕልና ዝፅበና፣ ብፍርሃትን ብራዕድን ለይትናን መዓልትናን ዘሰንብድ፣ ብዝተፈላለየ መንገዲ እንዳሓልፎ ኣነ እየ። ንሱ ምስ መፀ ጸጥ ይብል ነገር። ኣምላኽ ምስ መፀ ጸጥ ይብል ነገር። ንማዕበላት ጸጥ ዘብሎም። ሰባት ሳምታይምስ ንሓልፍ ኢና ኣሎ፣ ንፋሳት ይመፀና እዩ፣ ማዕበላት ይመፀና እዩ። ናይ ህይወት ማዕበላት ማንም ሰብ ክርዳእልካ ዘይክእል፣ ማንም ሰብ ተዛሪብካዮ በቃ ኣታ ከምዚ ኮይነ በዚ ሓልፍ ኣሎ ተበልካዮ፣ ገሊኦም እኳ ስሕቑኻ፣ ክላ እዚ የብክየካ፣ እዚ የጨንቐካ፣ እዚ እኹል እዩ። ሰባት ይኣኽሎም፣ ኣብ ውሽጦም ደሳቕዮም፣ ደጨንቖም ዘብሎም ነገራት ኣሎ እዩ። ኣብዚ ኩነታት እዚ የሱስ ኣነ እየ፣ ኣይትፍርሁ። ሎም መዓልቲ ኣይትፍራህ ትበሃል ኣለኻ። ሎም መዓልቲ ኣይትፍርሂ ትበሃል ኣለኺ። ነውፂ ይምፃእ፣ ጭንቀት ይምፃእ፣ ስቓይ ይምፃእ፣ ብኽያት ይምፃእ፣ ኣነ እየ ኢልዎስ። እንታይ መፂኡ ውፅኢት ድሕር ደኣ ኢልና፣ እቲ ማዕበል ብምሉእ እንታይ ኮይኑ? ጸጥ ኢሉ። ማዕበሉን ጸጥ ኣርኮ የሚገስጽልኝ፣ ዞር በል የሚልልኝ። ዋይ ጥዑም። እንታይ ኢልዎ? ማዕበሉ ኣዚዙ ሰጥ በል ምስ በሎ ስኒ፣ እንደገና ኸ ዞር በል ከዓ ይብሎ ኸ ነቲ ዘናውፅ ነገር። ሓንሳብ ምስ ኣዘዘ፣ ዞር በል፣ ኣይትንክፎን ኢኻ ነቲ ናተይ፣ ኣልግስ ይብለልካ ማለት እዩ ጎይታ። ዘራይ፣ ዘራየይ እስከ ንበሎ። ኣምላኸይ ዘራየይ እስከ ንበል። ኣምላኸይ ዘርየለይ እስከ ንበል። ሃሌሉያ። በቃ፣ የሱስ ክርስቶስ ባይ ዘ ወይ እንታይ ኢሉ? ንኣሕዋተይ ኢሉ ኣሎ ምሽ? ስለዚ እሱ ቦኽሪ እዩ፣ ዓቢ ሓውና፣ ብኩሉ ዝኾነና፣ ሓው ዝኾነና፣ ኣምላኽ ዝኾነና፣ ጎይታ ዝኾነና፣ ኩሉ ነገራትና ዝኾነና፣ ዘራይ ዝኾነና ጎይታ። ጸጥ በል፣ ከይትንክፎ። እከ ስራሕ ከተንክፎ ጥራይ። ከምኣ እዩ ዝብለልኪ ንዓኺ ሕጂ ገለ ክመጽእ ከሎ ተንክፋ ጥራይ እዩ በቃ። ኣምላኸይ ወኔ፣ ያ፣ ጌናው። እግዚኣብሔር ይመስገን። ክብሪ ንኣምላኽ ይኹን። ያ፣ ሓደ ግዜ ላባን እንታይ እዩ ገይሩ? ንያዕቆብ ደድሕሪኡ ኸይድዎ፣ ደድሕሪኡ ኸይዱ፣ ደድሕሪኡ ኸይዱ። እንታይ ክገብሮ ሓሲቡ ነርኩም? ክማርኾ፣ ክገፍዖ፣ መሊሱ ክኣስሮ ገለ መለ። እግዚኣብሔር ኣብ ማእኸል መጺኡ። ጠጠው በል ኢልዎ። ካብዚ ከይትሓልፍ፣ ከይትትንክፎ ተጠንቀቕ። ወይ ኣምላኽ ከምዚ ገይሩ ክዘርየልካ። ወይ ከይትትንክፎ ተጠንቀቕ። ባርያ እዩ። ኣይትንከፍኒ እስከ ንበል። ኣይትንከፍኒ። ስለዚ እንታይ ውፅኢት ድሕር ደኣ ርኢና እዚ? እዚ ኣነ ምስ መፀ ንማዕበላት ብምሉእ እንታይ ገይርዎ? ጸጥ ኣቢልዎ። ማዕበላትና ጸጥ ዘብል ጎይታ፣ ብድሃት ዘንብረና ኣምላኽና ስሙ ይባረኽ። ኣንተወይ ክጽልየልና ከላ ሓፍትና ማርያም ሲ ኣብ ትሕቲ እግራ ጎይታ ሃዲኣ እንታይ ትገብር ነይራ? ቃል ኣምላኽ ትሰምዕ ነይራ። ሓፍታ ከዓ እንታይ ትገብር ነይራ? ትጨናነቕ ነይራ። ዘጨናንቕ ነገር የብልናን ኣሕዋተይ። ዓሪፍና ኣብ ትሕቲ ጎይታ ክንነብር፣ ከማና ገይሩ ዓሪፉ ክነብር ዝግብኦ ሰብ ኮላ ሓደ የለን። ናይ ዕረፍቲ ኣምላኽ እዩ ዘለና። ኣሰይ እንዳበልና ክንነብር፣ ክንትስእ ኣሰይ፣ ክንድቅስ ኣሰይ፣ ብሓጎስ ውሽጥና ተመሊኡ። ሙሴ ሓወይ ጎይታ ይባርኽካ። ኣነ ናይ ብሓቂ እዛ መዝሙር እዚኣ ተብክየኒ እያ፣ ባይ ዘ ወይ፣ ውሽጠይ እየ ዝነብዕ። ጾር ክብደተይ እንታይ ጌርካ? ተሰኪምካ። ምሩፅ ቃላት በቃ ደስ ኣይብልን? ጾር ክብደተይ እንታይ ጌርካ ሲ? ተሰኪምካ። በቃ እሱ ዝስከመልና፣ ኣቱም ኩልኹም ጾር ዝኸበደኩም፣ ኣነ ክዕርፈልኩም፣ ኣነ ክስከመልኩም። ህድእ በሉ። ኣነ ኣምላኽ ምዃነይ ኣስተብህሎ። ኣነ እየ። ሳምራዊት ሰበይቲ፣ እዛ ሳምራዊት ሰበይቲ ታሪኻ ንፈልጦ ኢና። ኣብ ወንጌል ዮሃንስ 4ይ ምዕራፍ እያ ትርከብ። ናይዛ ሰበይቲ እዚኣ ህይወት ከኣ ንፈልጦ ኢና። ንህይወታ ክሕጉስዋ ዝኽእሉ ብዙሕ ነገራት እያ ፈቲና። ጎይታ ክዛረባ ከሎ ሓሙሽተ ሰብኡት ነይሮም ኢልዋ። በዞም ሓሙሽተ ሰብኡት እዚኣ ክትሕጎስ እንተፈተነት ተቐየረት፣ እንተቐየረት፣ ተቐየረት፣ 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 ዕረፍቲ ዘይብሉ። እዚ ኣነ እየ ግን መጺዋ። ኣብዚ ሰበይቲ እዚኣ ብቐትሪ ዘይውረዶ፣ ማይ ዘይውረዶ ኣብ ጸበባ ግዜ ሰባት መዮቕ እናበለት፣ መዮቕ እናበለት ትኣቱን ትወጽእን ዝነበረት ሰበይቲ፣ ሓደ መዓልቲ ግን ጎይታ ናይ ግድን ኮይኑ ግን ብኣኣ ክሓልፍ፣ ኣነ እየ ክብላ ክሓልፍ ግን ናይ ግድን ኮይንዋ ማለት እዩ። ኣነ እየ መጻእኩልኪ ሕጂ ክብላ ግን ብኣኣ ክሓልፍ ናይ ግድን ኮይኑ። ኣብ ጸሓይ ምድሪ፣ ኣብ ኣዝዩ ኣጻምእ ዝኾነ ስፍራ፣ ኣብኡ መስኪነይቲ በቃ ማይ እንዳበለት ከላ መጺኡስ በቃ ማይ ኣስትይኒ ኢልዋ። ጽምኣታ ናይ ውሽጣ ኸርዊ፣ እሱ ይኮነን ጸሚኡ። ጽምኣቱ ናቱ ናታ ህይወት እዩ። ጽምኣቱ ናቱ ናታ ድኻም እዩ። ጽምኣቱ ናቱ ነተሳ ጸሚኣቶ ዘላ ነገራት ንዑ ኸርዊ እዩ። ሃሌሉያ። ኣብ ግዜ ኣዚና ዝጸማእናሉ፣ ክንሕጎሰሉ ኢልና ነገራት ብዝተፈላለየ ነገር ኣብ ዝኸድናሉ ግዜ ንሱ ግን መጺኡ። ኣነ እየ። ተኸደ፣ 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 ተኸዱ፣ ተተዛረቡ፣ ተተዛረቡ፣ ተዛረቡስ ኣብ መወዳእታ እንታይ መጽያ? ክርስቶስ ዝበሃል ግን ክመጽእ ተስፋ ነይርዋ። እስራኤላዊት እያ፣ ተስፋ ነይርዋ እዩ። እንታይ ትብል ነይራ? ክርስቶስ ዝበሃል ክመጽእ ኢልዋ። ሽዑ እንታይ ኢልዋ? እቲ ዝዛረበኪ ዘለኹ እንታይ? ኣነ እየ። መጺላ በቃ፣ ኣብ ግዜኣ መጺላ። ኣነ እየ ኢልዋ። ክብሪ ንኣምላኽ ይኹን። ፈጺማ ዘይተጸበቶ ሃንደበት በቃ እሳ ፈጺማ ኣይትሓስብን እያ። ኖርማል ሰብ ይመሲልዋ። ኖርማል ሰብ ኮይኑ ጎይታ መጺዋ ማለት እዩ። እዚ ኣምላኽ እዚ መጺዋ። ኣነ እየ ኢልዋ። እዚ ዝዛረበኪ ዘለኹ ኣነ እየ። እዚ ናይ ውሽጢ ኩሉ ዝነገረኪ ነገር ኣነ እየ። ሕንቅል ሕንቅልየትኪ ዝፈታሕኩልኪ ኣነ እየ ኢልዋ። እንታይ ውጽኢት ኣምጺኡ? ውርድ ኢልና እሞ ንርኣዮ፣ ውጽኢቱ ክንሪኦ ኢና። ክብሪ ንኣምላኽ ይኹን። ነዛ ሰበይቲ ታሪኻ ልውጥ ዘበለ ጎይታ ስሙ ይባረኽ። እግዚኣብሔር ይመስገን። ሕጂ ኣብ ቁጽሪ 26 እንታይ ድብል ኣሎ? የሱስ ከኣ ሕጂ እንታይ ዝብል ብትግርኛ? የሱስ ከኣ ኣነ ዝዛረብኪ ዘለኹ ንሱ እየ። ሕጂ ኣነ ከኣ ሰንተንስ ባዕለይ ክሰርሓ እየ ማለት እዩ። ኦኬ፣ የሱስ ከኣ እቲ ዝዛረብኪ ዘለኹ ንሱ ኣነ እየ በላ። ኣብ ናይ እንግሊዝ ረኣይዎ፣ I am እያ ትጅምር። ኣነ እየ ኢልዋ። ሰበይቲ ዝብላ ዝብሎ ትገብሮ ጠፊእዋ። ቁጽሪ 28፣ እታ ሰበይቲ ኸኣ ዕትሮኣ ሓዲጋ ናብ ከተማ ኣተወት። ዕትሮ ማይ መሊኣ ክትከይድ ሓሰበት፣ ነቲ ዕትሮኣ ገዲፋቶ ክሳዕ ትኸይድ ገይርዋ። ህይወታ ልውጥ ኣቢልዎ። ተለዊጡ እንታይ ገይራ መስለኩም? ነቶም ተሓፍሮምን ነቶም ትፈርሖም ዝነበሩት ብምሉኦም ነታ ዓዲ እንታይ ኢላታ? ኣዋጅ፣ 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 ኣዋጅ ኢላ። ክርስቶስ መጺኡ ኢላ ኣዊጃ። ህይወት ድሕር ተቐይሩ እንታይ ኢኻ ትብል? ክርስቶስ መጺኡ። ተቢዕካ ክትዛረብ ይገብረካ እዩ። ክርስቶስ ዝተንከፎ ሰብ ተቢዑ ይዛረብ። ክርስቶስ ዝለወጦ ሰብ ተቢዑ ይዛረብ፣ ይነግር። ክርስቶስ መጺኡ ኣብ ማእኸልና ኣሎ፣ ንዑ ረኣይዎ ኢላቶም። ኩላቶም በቃ ዓዲ ብዓዳ ወፅያ፣ ንዓዲ ብምሉእ ኣውፅያታ። ኣብ ዘይ ሰዓቱ ኩላቶም ደቂሶም ፀሓዮም ክሳይ ዝገብሩ ነበሩ። ኣብ ናይ ፀሓይ ግዜ ኣይገደሶም። እዚኦም ከዓ ዓጀቦም፣ ገለ ዓጀቦም ድማ ብምሉኦም ከዓ ወፂኦም ከዓ ንክርስቶስ ተራኺቦሞ። እዛ ሰበይቲ እዚኣ ውፅኢት ድሕር ዳኣ ድማ ንሰባት ናብ ክርስቶስ ኣምፅያቶም። ዝተተንከፈ ሰብ ኣነ እየ ድሕር ዳኣ መፂኡ ህይወት ይልወጥ። ሎሚ ኣብ ኣባይትና ኣነ እየ፣ ኣብ ቤት ኣምላኽ ኣነ እየ። ኣምላኽ ኣብ ማእኸልና ኣሎ። ብዘደንቕ ነገር እግዚኣብሔር ክልውጠና እዩ። ብዘደንቕ ነገር እዛ ቤት እዚኣ ክትቅየር እያ። ብዘደንቕ ነገር ናይ እግዚኣብሔር ነገር ክንርኢ ኢና። ብዘደንቕ ነገር ብግርህነት ተቐባቢልና፣ ብድህርነት ድሕር ደኣ ኸድና፣ ንናይ ኣምላኽ ነገር ድሕር ደኣ ሃሪፍናዮ፣ ኣምላኽ ኣብ ማእኸልና ዓበይቲ ነገራት ክገብር እዩ። ዓበይቲ ነገራት፣ ዘይከኣል ነገራት፣ ንሰባት ዝጨነቖም ነገራት ኣብ ማእኸልና ክገብር እዩ። ኣምላኽ እዚ ክገብር ዝኽእል ተኽእሎ ዘለዎ ኣምላኽ እዩ። ያህዌ ህያው ኣምላኽና ስሙ ይባረኽ። ዋው! ተመሳሳሊት ምስዛ ናይ ሳምራዊት ሓንቲ ምስኣ ትመሳሰል፣ ኖ፣ ቅድሚኣ እንታይ? ትንሳኤን ህይወትን ኣነ እየ። የሱስ ክርስቶስ ትንሳኤን ህይወትን እዩ። ኣነ እየ። ድሕር ደኣ የሱስ ክርስቶስ ኣብ ሓደ ዲስካሽን ኣነ እየ ድሕር ደኣ ኢሉ፣ ገለ ነገር ለውጢ ክመጽእ ኣለዎ ናይ ግድን። እዚ ሓሳብ እዚ ኣብ ምዕራፍ 11 ወንጌል ዮሃንስ ማርታን የሱስን ዝተዘራረብዎ ዝርርብ ንዕኡ ክንርኢ ኢና። ምዕራፍ 11 እታ ንዓኣ ትመስላ ዝበልኳ ካብ ሕጂ ኒኖ እያ ትመጽእ። እዚኣ ቅድም ከቐድማ እየ። 11 ምዕራፍ ቁጽሪ እሺ፣ ቁፅሪ 24፣ ቁፅሪ 23 ክንጅምራ ኢና። እንታይ ትብል ዘላሲ እታ ሓሳብ፣ እታ ጥቕሲ እንታይ ትጅምር መስለኩም? የሱስ ድማ ሓውኺ ክትንስእ እዩ በላ። ሕጂ ማርታ ትምልሶ ዘላ መልሲ ካ ንርኣዮ። ማርታ ድማ በታ ዳሕረይቲ መዓልቲ ብትንሳኤ ከም ትንስእሲ እፈልጥ ኣለኹ ኢላቶ። ሕጂ ፍልጠት ኣለዋ ማለት እዩ። ንርኣያ ሕጂ ንማርያም ንማርታስ ንርኣያ፣ በቃ ሓውኺ ክትንስእ እዩ ኢልዋ። ሕጂ ሎሚ ኣይበላን። እቲ ኣነ እየ እዩ ግን ከምኡ ዝብል ዘሎ። እቲ ያህወ ዝኾነ ኣምላኽ እዩ ዘሎ። ኣብ እዋኑ ዝገብር ኣምላኽ እዩ ግን ዝዛረባ ዘሎ። ሽዑ ንሽዑ እንታይ ክትብል ነርካ? እያ እስኻ ናይ ብሓቂ ክትገብሮ ትኽእል ኢኻ። እስኻሲ ተኽእሎ ኣለካ ክትብሎ እዩ ተጸቢዩ። ግን እንታይ ኢላቶ እሳ? እወ በታ ዳሕረይቲ መዓልቲ ከም ትንስእ እፈልጥ እየ ኢሎም። ብዛዕባ ትንሳኤ ፍልጠት ከም ዘለዋ ትነግሮ ኣላ። የሱስ ከኣ ኢልዋ፣ ትንሳኤን ህይወትን ኣነ እየ። እታ ቃል ኣውፂእዋ እንድዩ። ዝሞታ ነገር ኣሎ እንድዩ። ኣነ እየ ይብላ ኣሎ። ከተስኦ እየ ይብላ ዘሎ እኮ። እቲ ብኣይ ዝኣመነስ እንተሞተ እኳ ብህይወት ክነብር እዩ ኢልዋ ማለት እዩ። ኦኬ፣ ናብ ቁፅሪ 43 ንኺድ። እዚ ምስ በለ፣ ኣልኣዛር ንዓ ናብ ወፃኢ ውፃእ ኢሉ ብዓብዪ ድምፂ ጨደረ። እቲ ምዉት ብግንዙ፣ ኣእዳዉን ኣእጋሩን ብእሱሩ፣ ገጹ እውን ብመኣረምያ ተጎንጊኑ ከሎ ወፀ። የሱስ ድማ ፍትሕዎ እሞ ይኺድ፣ ሕደግዎ በሎም። ኦኬ፣ መጀመርታ እንታይ ኢሉ? ትንሳኤን ህይወትን ኣነ እየ። መጀመርታ ሓውኺ እንታይ ክኸውን እዩ? ነገርካ እንታይ ክኸውን እዩ? ክትስእ እዩ። ዝሞተ ነገራት እንታይ ክኸውን እዩ? ክትስእ እዩ። ኣምላኽ ዝተኽእሎ ዘለዎ ዝሞተ ነገራት፣ ኣብርሃምሲ ንዝሞተ ነገር በቃ ንዕኡ ሲ እንታይ ገበረ? ብእምነት በርትዐ። የሕዋተይ፣ እምነት ኣብ ዝረኣይ ነገር፣ ኣብ ዝጭበጥ ነገር፣ ኣብ ዘሎ ነገር ድሕዳ ኣሚንና ኣማኒ፣ ኩሉ ሰብ ኣማኒ ክኸውን እዩ ማለት እዩ። ዋላ ዓለማውያን ዋላ ገለመለ በቃ ኣመንቲ ክኸውን እዮም። ናታትና እምነት ግና ኣብ ዘይከኣል ነገር ዝኽእል ኣምላኽ ምዃኑ ምእማንና እዚኣ እያ ብልጫና። በቃ ኣምላኽ ዘይከኣል ነገር፣ ፈጺሙ ተስፋ ዘይብሉ ነገር፣ ድሕሪ ሕጂ እዚ ነገር ኣይትንስእን እዩ፣ ነገራተይ ኣይትንስእን እዩ፣ ነገራተይ ኣይጥዕን እዩ፣ ነገራተይ በቃ ከምኡ ኮይኑ ክነብር እዩ ዝበልናዮ ነገራት ንዕኡ ህይወት ሂቡ ከተስኦ ዝኽእል ኣምላኽ እዩ። ኣሜን። ኣብ መነባብሮና፣ ኣብ ህይወትና፣ ጉዕዞ ህይወትና እንዳረኣና፣ ነገራትና እንዳረኣና፣ ኩሉ ነገራት እንዳረኣና ነዚ ነገር እዚ ክንእውጆ ኢና። ኣምላኽና ተኽእሎ ኣለዎ። ኣምላኸይ ይኽእል እዩ እስከ ንበል። ይኽእል እዩ እግዚኣብሔር። ክልውጦ ይኽእል እዩ። ክቕይሮ ይኽእል እዩ። ተኽእሎ ኣለዎ ኣምላኸይ። ኣብ ዳሕራይ መዓልቲ ኣይኮነን። እግዚኣብሔር ኣብ ግዜኡ ዝገብር ኣምላኽ እዩ። ሃሌሉያ። ክብሪ ንኣምላኽ ይኹን። እሞ እንታይ ኣምፂኡ? ኣነ እየ ኢልዋ። ኣልኣዛር ተሲኡ ዶ ኣይተሰእን? ተሲኡ። በቃ ኣዊጅ እንድዩ። ኣነ እየ ኢሉ እንድዩ። ብኣንነቱ በታ ኣነ፣ በታ ያህዌ ዝኾነት ሽሙ ክግለጽ ከሎ ዓቢ ነገር ይገበር ማለት እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ዋው፣ ኣምላኽና ሰናይ እዩ። ስም እግዚኣብሔር ኣምላኽ ዝተባረኸ ይኹን። ክልተ ነገር ክንርኢ ኢና። ክልተ ነገር ርኢና ድማ ሽዑ ናብ ጸሎት ክንጽሊ ኢና። እግዚኣብሔር ይመስገን። ናይ እግዚኣብሔር መንፈስ ኣብ ማእኸልና ኣሎ። ባህ ኢልና ክንጽሊ ኢና። ከከም ድሌትና ተደሊና ንሓድሕድና እናተጸላለና ከምቲ በቃ መንፈስ ኣምላኽ ዝመርሓና ክንጽሊ ኢና። ከምኡ እዩ፣ ከምኡ እዩ ሕጂ ጉዕዞና ዘሎ። እግዚኣብሔር ኣብ ህይወትና ጣልቃ እንዳኣተወ እንዳሰርሐ። ክብሪ ንኣምላኽ ይኹን። ኣብ ወንጌል ሉቃስ እሞ ንኺድ። ሉቃስ ሻብዓይ ምዕራፍ፣ ሉቃስ ሻብዓይ ምዕራፍ ድማ ተመሳሳላይ ነገራት። እዚ ያህዌ ዝኾነ ኣምላኽና ኣብኣ ኣነ እየ እኳ እንተዘይበለ፣ ግን እዚ ህያው ዝኾነ ኣምላኽ፣ ንሱ ዝተንከፎ፣ ንሱ ዝሓለፎ ህያው ዝገብር ኣምላኽ፣ ኣብኡ ሓደ ታሪኽ ክንርኢ ኢና። ሻብዓይ ምዕራፍ ደይለኩም፣ ምዕራፍ 10፣ ቁፅሪ 11 ክሳብ 17 ዘሎ እዩ እቲ ሓሳብ። ንጽባሒቱ ድማ ኾነ፣ ናይን ናብ እትበሃል ከተማ ኸደ። ምስኡ ኸዓ ሓያሎ ካብ ደቀ መዛሙርቱ ብዙሕ ህዝብን ከዱ። ናብ ኣፍ ደገ እታ ከተማ ምስ ቀረቡ ኸዓ፣ እንሆ፣ ምዉት ተጸይሩ ወጸ። ንሱ ነዲኡ ሓደ ወዳ ነበረ፣ ንሳ ኸዓ መበለት እያ። ብዙሓት ደቂ እታ ከተማ ኸዓ ምስኣ ነበሩ። ጎይታ ምስ ረኣያ ደንገጸላ እሞ፣ "ኣይትብከይ" በላ። ቀሪቡ ነቲ ቃሬዛ ተንከዮ። እቶም ጸወርቲ እውን ደው በሉ። ንሱ ኸዓ፣ "ኣታ ጎበዝ፣ ተንስእ እብለካ ኣለኹ" በሎ። እቲ ምዉት ተንሲኡ ተቐመጠ፣ ምዝራብ እውን ጀመረ። ነዲኡ ድማ ሃባ። ንኹሎም ፍርሃት ሓዞም። "ዓብዪ ነቢ ተንሲኡልና፣ ኣምላኽ ንህዝቡ በጽሐ" እናበሉ ኸዓ ንኣምላኽ ኣመስግንዎ፣ ኣመስገንዎ። ዘገርም ነገር እዩ ካብዚ። ሕጂ ጎይታ እንታይ ይብል ኣሎ? ናብታ ናይን ትበሃል ከተማ ናብኣ ክኣቱ፣ ናብኣ ክኣቱ ከሎ ኸዓ ኣብ ኣፍ ደገ ከዓኒ ምዉት ከዓ ካብታ ከተማ እንታይ ይገብር ኣሎ? ይወፅእ ኣሎ። ስለዚ ሞትን ህይወትን ኣበይ ተራኺቦም? ኣብ ኣፍ ደገ እታ ከተማ ተረኺባ። እዚ ሰብ እዚ ክቕበር ክኸይድ በቃ እንዳተባህለ ከሎ እዩ ኣብዚ ኸዓ ኣብ ማእኸል ጎይታ ጣልቃ ዝኣቱ ዘሎ ማለት እዩ። ኣምላኽ ይመስገን። እግዚኣብሔር ኣብ ነገራትና ጣልቃ ዝኣቱ ኣምላኽ እዩ። ሕጂ እውን ኣብ ጉዳያትና ጣልቃ ዝኣቱ ኣምላኽ እዩ። ኣብ ዝሞተ ነገራትና ጣልቃ ዝኣቱ ኣምላኽ እዩ። ሕጂ ርኢ ተበለስ ጠጠው ኢሉ ጎይታ ማለት እዩ። ነታ ትበኪ ዝነበረ ሰበይቲ ኸ እንታይ ኢልዋ? ኣይትብከ ኢልዋ። ሕጂ ናይዛ ሰበይቲ እዚኣ ሽግር ከ ንርኣዮ። ቀዳማይ መበለት እያ። መበለት እንተ ኮይኑ ሰብኣያ መይትዋ ኣሎ ማለት እዩ። ካልኣይ ሓደ ውላድ እያ ወሊዳ። እንደገና ሳልሳይ ከኣ እቲ ሓደ ውላዳ ከ እንታይ ኮይኑ? መይቱ። እዚኣ ሕጂ ንዓኣስ ዑረት እያ፣ ጸልማት እያ። በቃ ናይ መወዳእታ እዩ ኮይንዋ፣ ጸልሚትዋ እዩ ዘሎ። ፈጺሙ በቃ ተስፋታታ ኩሉ ጽንቅቕ ኢሉ ዘሎ። ጎይታ ግን መጺኡ። ኣብቲ ዝተጸንቀቐ ነገራት ኣብኡ ዝኣቱ ጎይታ፣ ነገራት ዝሕድስ ጎይታ፣ ንዝሞተ ነገር ህያው ዝገብር ጎይታ፣ ሞትን ህይወትን ተራኺቦም፣ ሞትን ህይወትን ተራኺቦም ንሞት ዝስዕር፣ ንሞት ኣብ ልዕሊ ሞት ሓይሊ ዘለዎ ጎይታ ግና፣ ሃሌሉያ፣ ኣብ ማእኸል መጺኡ ጠጠው ኢሉ፣ ጠጠው ኣብልዎ ኢሎም። እዚ ክመውት ዘይቅበር ነገር እዩ፣ ክመውት የብሉን እዚ ነገር እዚ። እዚ ጅግና እዩ፣ እዚ ጎበዝ እዩ፣ እዚ ገና ስራሕ ኣለዎ፣ እዚ ክቐጽል እዩ፣ ጠጠው ኣብልዎ ኢሎም። ተንከፎ፣ ምስ ተንከፎ ድማ ጠጠው፣ ኩሉ ነገር ጠጠው ኢሉ። እንታይ ክግብር እናተባሃለ፣ ተስእ ኣታ ጎበዝ ኢልዎ። ስለዚ ነገራተይ ጎበዝ እዩ ዘሎ እስከ ንበል። ገና ጎበዝ እየ ዘለኹ እስከ ንበል። ገና ኣብ ቅድመይ ብዙሕ ነገራት ኣሎ። ገና ክዓዪ እየ ንበል። ኣብታ ግራት ኣምላኽ ክሰርሕ እየ ንበል። ኣብ ልዕሊ ሰይጣን ብሪቨንጅ እንታይ ይበሃል? ብሕነ ምፍዳይ ክትስእ እየ እስከ ንበል። ሕነ ምፍዳይ፣ ሕነ ምፍዳይ። በቃ ኣለካ፣ ኣምላኽ ብኣኻ ገይሩ ንጸላኢ በቃ ሕነ ክፈዲ፣ ክቕጥቅጦ፣ ኣብ ትሕቲ እጋርካ፣ ኣብ ትሕቲ እጋርና እንዳረገጽናዮ ክንነብር። እግዚኣብሔር ወዲ ጎበዝ እየ ዘለኹ ንበል። በቃ ጎበዝ እየ ዘለኹ፣ ነገራት እንዳረገጽክዎ ክኸይድ እየ። ነገራት እንዳረገጽክዎ። ኣነ ሓደ ነገር ክነግረኩም እየ፣ ብፍቕሪ ክዓቢ እየ። እዚኣ ንበል እስኪ ሓንሳብ። በቃ ሃሌሉያ። በቃ ልብና ፈቲሽናዮ ስኒ ጽልኢ ዘይብልና፣ ምሽ ኣለኩም፣ ሕርኽርኽ ዝብለና ዘይብልና ኮንና ክንነብር፣ እዚኣ ዓባይ ነገር እያ። ንህይወተይ ዝፍትሻ ዓባይ ነገር፣ ምስ ሰባት ዝኾነ ነገር ከጋጭወኒ፣ ዝኾነ ነገር ክዛረብ ይኽእል እየ፣ ዝኾነ ነገር ልበይ ክፍትሻ ከለኹ ግና ጽልኢ ኣላ ዶ የላን ኢለ እየ ዝፍትሻ። ጽልኢ ኣላ ድያ የላን? ኣምላኽ ይመስገን። ምሕረት እግዚኣብሔር ኣዝዩ ዓቢ እዩ ኣሕዋተይ። ሰባት ድሕር ደኣ ብፍቕሪ ተመሊእና ልብና ነዲዱ ካብዚ ዝዓቢ ምሕረት የለን። በቃ ሓደ ዓይኒ ብሓንቲ፣ በቃ ሓንቲ ንሓደ ካብ ሓደ ሲ ኣብሊጽካ ዘይትሪኦ፣ ኣብሊጽካ ዘይተፍቅሮ ሓደ ከም ሓደ ሰብ በቃ ልክዕ። ኣምላኽ ይመስገን። ከምኡ እዩ ልብና፣ ከምኡ ገይሩ እዩ። ጎይታ ከምኡ እዩ። እግዚኣብሔር እኮ ክርእየና ከሎ ሕጂ ንኹላትና ብሓንቲ ፍቕሪ ዘፍቅረና፣ ሓንቲ ፍቕሪ ህይወቱ በጃ ንነፍሲ ወከፍና ሓሊፉልና። ንሓደ ይኮነ ኣብሊጹ ንሓደ ንገለ መለ የብሉን እግዚኣብሔር፣ ከምኡ የብሉን። ኣዩ የብሉን። ምስጢሩ ንዝቐርብዎ ክዛረብ ይኽእል እዩ። ኣብታ ፍቕሪ መጺኻ ግን ሓንቲ እያ። ንዓኻ ልክዕ ኣብቲ ባህሪ ኣምላኽ ኣብኡ ከምኡ ኢና ክንከውን ዘለና። ፍቕሪ ጥዑም እዩ ኣሕዋተይ። ፍቕሪ ይሕምብሰካ እዩ። ፍቕሪ ጥዑም እዩ። ከም ፍቕሪ ዝጥዕም የለን። ስለዚ ነገራተይ እንታይ ዘሎ? ጎበዝ እዩ ዘሎ። ኣተሲእዎ፣ ተዛረበ፣ ከደ፣ ኪድ ስራሕኻ ስራሕ ኢልዎ ሽዑ። ኣምላኽ ይመስገን። ክብሪ ንኣምላኽ ይኹን። እግዚኣብሔር ይመስገን። ኩሉ ግዜ ክንጽሊ ከለና ንገዛና ጥራይ ንጸሊ፣ ናይ ህይወትና ጥራይ ንጸሊ፣ ማሕበር ኣምላኽ እንዳዘከርና። በቃ ኣብዛ ከተማ እግዚኣብሔር ዓቢ ነገር ክገብር፣ ዝሞተ ነገራት እንዳተሰአ ህያው ክገብር፣ ፈጺሙ ተስፋ ዘይብሉ ነገራት ኣብ ቤት ኣምላኽ መጺኦም ክትስኡ ናተይ ናሃትኩምን ናብ እግዚኣብሔር ምቕራብ የድልየና ማለት እዩ። ዓቢ ዝኾነ ዕዮ ኣብ ቅድሜና ኣሎ። እግዚኣብሔር ኣምላኽ ዝተባረኸ ይኹን። ናይ መወዳእታ ጥቕሰይ ነዛ ዝብላ ዘለኹ ሓሳብ ትገልጽ ኣብ ግብሪ ሃዋርያት ሳልሳይ ምዕራፍ ቅድሚ ሕጂ ርኢና ንፈልጥ ኢና። ሕጂ ኸኣ ብኣ ጌርና ክንዛዝማ ኢና ማለት እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ኣለኹ። ስለዚ ሳልሳይ ምዕራፍ ድሕር ደኣ ርኢናዮ፣ እዚ ታሪኽ እዚ፣ እዚ ስም እዚ፣ እዚ ኣነ ኣለኹ ንሃዋርያት እንታይ ኢልዎም? ስለዚ ኪዱ። ኩሉ ስልጣን እንታይ ገይርኒ? ተዋሂብኒ። ኩሉ ስልጣን ንየሱስ እንታይ ገይርዎ እዩ? ተዋሂብዎ እዩ። ስልጣኑ ኸ ንመን ሂብዎ? ንማሕበር ሂብዎ። ንዓኻ ሂቡካ፣ ንዓኺ ሂብኪ፣ ንዓይ ሂብኒ፣ ሂብና እዩ። ስልጣን ኣለና ማለት እዩ። ኣምላኽ ይመስገን። ስለዚ ሃዋርያት ድማ እንታይ ኢልዎም? እዛ ስም እዚኣ ሂቦም። ኣምላኽ ይመስገን። ስሙ እዛ መዝሙር ዘመርናዮ ዓንት ውዒልናዮ እኮ፣ እግዚኣብሔር ይመስገን። ስሙ የናግፍ፣ ስሙ ህይወት ይህብ፣ ስሙ የልዕል፣ ስሙ ብሓጎስ መልኣካ፣ ስሙ ስም የሱስ። ስለዚ ሃዋርያት ነዚኦም ሒዞም ዝኸዱ ኣሎ ማለት እዩ። ግብሪ ሃዋርያት መጽሓፍ ቅዱስ ባይብል ስታዲ ኣብኡ ስለ ዘለና ብዙሕ ኣብኡ ተደይ ተኮ እቲ ሓሳብ ጥራይ ክዛረበሉ እየ ማለት እዩ። እምበኣር እዚ ሰብ እዚ እንታይ እዩ ኣብዚ ታሪክ እዚ ንሪኦ ዘለና? ካብ ከርሲ ኣዲኡ እዩ ኣእጋሩ ዝሞተ ሰብኣይ ኢና ንርኢ ዘለና። ስለዚ መይቱ ስለ ዝኾነ ኣእጋሩ ክንቀሳቐስ ስለ ዘይክእል እንታይ እዮም ዝገብርዎ ነይሮም? ሰባት እዮም ዝስከምዎ ነይሮም። ረእይዎ እቲ ጸገሙ። ኣብ ኢድ ሰብ እዩ ወዲቑ ነይሩ። ኣብ ኢድ ሰብ እዩ ወዲቑ ነይሩ። ነገራቱ ሰባት እዮም ዝስከሙሉ፣ ሰባት እዮም ሒዘሞ ዝኣትዉ፣ ሰባት እዮም ሒዘሞ ዝወፁ። ንርእሱ ተሸጊሩ ንኻልኦት እዩ ዘሸግር ነይሩ። ኩሉ ነገር ድሕር ደኣ ርኢናዮ ናይ ሰብ እዚ በቃ ንወለዱ እውን ከመይ ዓይነት ኣተዓባብያ ከም ዝዕበይዎ ከዓኒ ኣብኡ ከለና ይረዳኣና። ነገር ግን ኣብዚ እዋን እዚ እንደገና ከዓ ክልምን ከዓኒ ስርሑ ከዓ እንታይ ነይሩ ከዓ ለመና እዩ ነይሩ ማለት እዩ። ምልማን እዩ ነይሩ። ኣብ ቤት መቕደስ እንዳኸደ ኣብኡ በቃ ምጽዋት ምልማን ዝገብር ነይሩ። ንሱ ከዓ ጴጥሮስን ዮሃንስን ናብ ቤት መቕደስ ክኣትዉ ምስ ደለዩ ምስ ረኣዮም ክምጽውትሉ ለመኖም። ምክንያቱ ስርሑ ንሱ ስለ ዝኾነ በቃ ምልማን ስለ ዝኾነ ለሚንዎም። ጴጥሮስን ዮሃንስ ግና ጠመቱ እሞ ናባና ጠምት በልዎ። ንሱ ከዓ ገለ ካባታቶም ዝርክብ መሲልዎ ተኪሩ ጠመቶም። ምክንያቱ ናቱ ሕጂ ሓሳብ ዘሎ እንታይ እዩ? ገንዘብ ክህብዎ፣ ገለ ዝብላዕ ክህብዎ፣ ገለ ነገር ክረክብ በቃ ሓሳቡ እዩ ዘሎ። እግዚኣብሔር ግን ኣብ ሰብ ግን ካልእ ሓሳብ እዩ ነይሩ። ነቲ ሰብ ግን እግዚኣብሔር ግን ካልእ ነገር እዩ ደልይዎ ዘሎ። ክብሪ ንኣምላኽ ይኹን። ጴጥሮስ ከዓ ወርቅን ብሩርን የብለይን፣ እቲ ዘሎኒ ግና እህበካ፣ ብስም የሱስ ክርስቶስ ናዝሬታዊ ተንስእ እሞ ኪድ በሎ። በቃ እቲ ያህወ ሽም ኣምላኽ፣ እቲ ህያው ዝኾነ ናይ እግዚኣብሔር ስም፣ እቲ ህያው ዝኾነ መድሓኒ ዝኾነ የሱስ ስም ንዑ እዮም ሒዞም ዘለዉ። ዘተኣማምኖም ስም እዩ። ካብቱ ክወፁ ሓይሊ ዝኾኖም ንሱ እዩ። እሱ እዩ መሳርሒኦም፣ እሱ እዩ በቃ ኩሉ ዝፈልጥዎ ሓንቲ ነገር የብሎምን። ብስም የሱስ ኢልካ ጥራይ በቃ ንሳ ጥራይ። ብድሕሪኡ እንተኾነ ንረኣዮ፣ ብየማን እቲ ኢድ ሒዙ ኸዓ ኣተንስኦ፣ ብኡ ብኡ እውን ኣእጋሩ ዓንካር ጸንዐ። ስር ኢሉ ኸዓ ደው በለ፣ ተዛወረ እውን፣ እናተዛወረን እናተሳሰረን ንኣምላኽ እናመስገነን ከዓ ምሳኻቶም ናብ ቤት መቕደስ ኣተወ። ናይ ሰብዚ ውፅኢት ድሕር ርኢናዮ፣ መጀመርታ እቲ ጉዳይ ኣብ ዓንካር ዓንካሪታ እዩ ነይሩ። ዓንካር ዓንካሪቱ እንታይ ገበረ? ጸንዐ እዩ ማለት እዩ። ናይ የሱስ ክርስቶስ ስም ንዝተሰብረ ነገር፣ ንዘይሰርሕ ነገር እንታይ ይገብሮ እዩ ማለት እዩ? የጽንዖ ማለት እዩ። ኣምላኽ ይመስገን። ስለዚ ብስም የሱስ ክርስቶስ ዘይጸንዐ ነገራትና ይጽናዕ። ንሕና ደይ ንሪኦ ኣብቲ መንፈሳዊ ዓለም ዘይጸንዐ ነገራት። ሕጂ እንታይ ኢና ንኸይድ? ኣብ መንፈሳዊ ዓለም ንኸይድ ኣሕዋት። እግዚኣብሔር ኩሉ ነገር ዝኽእል ኣምላኽ እዩ። ኣብ ናይ ስጋ ነገራትና ዝገብር ኣምላኽ እዩ። ኣብቲ ንሕና ዘይንሪኦ መንፈሳዊ ዓለም፣ ኣብኡ ዘሎ ስንክልናታት፣ ኣብኡ ዘሎ ዘይምስላጥ፣ ኣብኡ ዘሎ ዘይምስኻዕ ንዑ እንዳረኣና ናይ የሱስ ክርስቶስ ስም የጽንዖ እዩ። ይጽናዕ ብስም የሱስ። ኣብ ጉዳያትና ናይ ነገራት ኩሉ ብየሱስ ክርስቶስ ስም እንታይ ይኹን? ይጽናዕ። ሰንከልከል ዝበለ ነገራት ይጽናዕ። እንሆ ዝለመሰ ዘበለ ኩሉ ይጽናዕ። እንሆ ብዝተፈላለየ መገዲ ሰይጣን ንህይወትና ዘዳኽሞም ናይ ሓጢኣት ልምምዳት፣ ናይ ሓጢኣት ነገር፣ በቃ ዘይረኣዩ ነገራት፣ ንሕና ዘይንፈልጦም ብገለ መገዲ እንዳኣተወ ከሰናኽለና ዝመጽእ ብዙሕ ነገራት እዩ። ብስም የሱስ ክርስቶስ ምጽናዕ ይኹን፣ ደው ምባል ይኹን፣ ብጽድቂ ጠጠው ዘብል መንፈስ፣ ብቅድስና ጠጠው ዘብል ሓይሊ ብየሱስ ክርስቶስ ስም ይጽናዕ ኣብ ህይወትና፣ ይጽናዕ ኣብ ነፍሲ ወከፍና። በኢየሱስ ክርስቶስ ኣወጅኩ በዚ ሰዓት እዚ። ስር ኢሉ ኸዓ ደው በለ። ኣብ ህይወቱ ዘይፈልጦ ነገር እዩ ኮይኑ። ዋይ የሕዋተይ፣ እንዳተሰራሰርና እኮ ስር ምባል ዝሰኣናሉ ዘመናት እኮ ብዙሕ እኳ እዩ። ኣብ ስጋዊ ደይ ምስርስሳር ገለ መለ ኣይንርኣይ፣ ኣብዚ ናይ ዘለልና ከሆነ ኣብ ውሽጢ ሰብና፣ ኣብ ናይ ውሽጢ ሰብ፣ ኣብቲ ውሽጣዊ ነገራትና ሰባት ክርድእዎ ዘይክእሉ፣ ሰባት ክንርድኣሎም ዘይንኽእል፣ ንዓይ ክትርድኡ ዘይትኽእሉ፣ ከሰራስረን ዘይክእል ነገራት ኣብኡ ናይ የሱስ ክርስቶስ ምስ ኣተወ ግን፣ ነገራት ምስ ጸንዐ ግን፣ ሽዑ እንታይ ይመጽእ? ምስርሳር ይመጽእ። ሰልካ ክሰራሰር ኣይትኽእልን ኢኻ ኣሕዋተይ። ምስርሳር ዝመጽእ ኣብኡ ኣብ ውሽጢ መስርሕ ምስ ተሰርሐ፣ ምስግጋር ምስ መጸ፣ ሽዑ ሰራሰር ማለት እዩ። ኣምላኽ ይመስገን። ስለዚ ናይ ሰብ እዚ ከምኡ ርኢና ኣለና። ካልእ ተዛዊሩ፣ ተዛዊሩ ይፈልጥኒ፣ ተሰራሲሩ ንኣምላኽ ኣመስጊንዎ ኣይፈልጥኒ። ኩሉ ግዜ እንታይ እዩ? በቃ ኣነ ናተይ ዕድል እዩ ድብል ነይሩ። ናተይ ዕድል፣ ምስ ዕድሉ እዩ ዝቃለስ ነይሩ። ለዊጥዎ። ኣቓልቦ ሰባት ስሒቡ። ኩሎም ዝረኣይዎ ከዓ ሰንበዱን ተገረሙን ይብለና። ልዕሊ ኩሉ ድማ፣ ልዕሊ ኩሉ ድማ ኣብ ራብዓይ ምዕራፍ ካብኡ ዝተላዕለ፣ ካብዚ ዲስካሽን እዚ ዝተላዕለ፣ ካብዚ ኩነታት እዚ ዝተላዕለ፣ ኣብ ራብዓይ ምዕራፍ ቁፅሪ 4 ካብቶም ነቲ ቃሎም ዝሰምዕዎ ብዙሓት ኣመኑ፣ ቁፅሪ እቶም ሰብኡት ከዓ ኣስታት 5000 ኮነ። ራእዩ እግዚኣብሔር ብዕላማ እዩ እዚ ነገር እዚ ገይርዎ ማለት እዩ። ንሱ ኣይፈልጥን ነይሩ ኣብ ህይወቱ ከምዚ ገይሩ ክሓልፍ ከሎ። ንምንታይ እዩ ድብል ነይሩ? በቃ የጉረምርም እዩ ነይሩ። ንምንታይ ካልኦት ከም ድላዮም እንዳኸዱ፣ ከም ድላዮም ነገራት ከምዚ እንዳኾነሎም ከሎ፣ ናተይ ነገር እንታይ? በቃ ኣነ ለማኒ ኮይነ ክነብር ዕድመይ ብምሉእ፣ ኣነስ ከምዚ ኮይነ ሰባት ተሰኪምኖም ንክነብሩ ኣነስ ከምዚ ድብል ነበረ። ኣምላኽ ግን ንኽብሩ ቀይርዎ። ነገራት ናብ ክብሪ ዝቕይር ኣምላኽ፣ ክብሪ ንኣምላኽ ይኹን። ስለዚ ጎይታ ኣብ ማእኸልና ትምህርቲ እንዳገበረ፣ የሕዋተይ፣ ተኣምራት እዩ። ሄሎ ሓፍተይ፣ ኣምላኽ ኣብ ህይወትካ ዓቢ ተኣምራት እዩ ገይሩ። ዓቢ ተኣምራት። ንሕና የሕዋተይ መሰኻኽር ኢና፣ መሰኻኽር ኢና ኣሕዋተይ። እግዚኣብሔር ይመስገን። ከምዚ ዝገበረ ኣምላኽና ንዓኺ ኣብ ከምዚ ዘብጽሓኪ፣ ኣብ ክብሪ ደው ኣቢሉ ክትዝምሪ ዝገበረኪ፣ ከም ብተይ ክትዘልል። እዚኣ እያ እታ ናይ ብተይ ምዝላል። ብተይ ከመይ እያ ትገብር መስለኩም? ብተይ ቴምፖ ይትሕሉን እያ ማለት መዘምራን ኣይኮነትን። ንብተይ ሲ መዘምራን ክትገብር ኣይትኽእልን እያ። ምክንያቱ ቴምፖ ኣሎ ክስታይ። ሕጂ ሓፍትና እንታይ እዩ ነይሩ? እታ መዝሙር ከማንሲ በቃ ኣብ ውሽጣ መንፈሳ ግን በቃ ሰማይ ተደይቡ ላዕሊ በቃ ተወንጪፋ። ንሕና ነቲ መዝሙር ስለ ንመልኮ ንዝምሮ ነርና። ንሳ ግን ሓለፋና እያ ትዝምር ነይራ ኣሕዋተይ። ዝተገብረላ ስለ ዘለዋ፣ እግዚኣብሔር ንብዓታ ስለ ዝደረዘ፣ ድቃሳ ስለ ዘጠዓሞ፣ ለይቲ ከይደቀሰት እያ ትሓድር ነይራ። ነገራታ ኩሉ ለዋዊጡ እግዚኣብሔር በጥ ኣቢልዋ። ወይ! ተሲና ክንጽሊ ኢና።